نتصرف تلهم تجابوا ونجار نقربتهم يرجون يقولون كم زلوا تفلتدو بس حد سبات شاور كوس دخلوا نتعنى حركة أبز فترو شو عدت عبيت جيجاتات يودكو يوم من الوقت نسخهم مول إز جيجات تجابرو تولو سلام تعنها بالله كم قال لكم إذا ناي دكتور ماينا يوتيوب channel أبصمن كل التجهيز قرب بزعبات عنان بستفر عليه رأسه قدك زرع البرنامج يو أبناء لو متمرتنا معلتوي نفسنا كنحتصب خلنا እንገብሮ ግን ከዓ ካብ ግዛዊ ሕቅ ቆርበት ጀሚሩ ክሳብ ከቢድ ናይ ጥዕና ፀገም ከስዕቡ ዝኽእሉ ሸውዓተ ሓደገኛታት ልማዳት ክንርኢ ኢና ብፍላይ እታ መበሻብ ዓይነት ብዙሕ ሰብ ዘይፈልጣ ግን ከዓ ኣዝያ ኣገዳሲት እያ ቅድሚ ናብቲ ጉዳይ ምእታውና ግን ነዚ ቻናል ሓደሽቲ ዝኾንኩም ሰባት ዶክተር ማይና ይበሃል ነዚ ቻናል ሰብስክራይብ ምግባርን ኣብታ ጎና ዘላ ናይ ደወል ምልክት ብምትዋቕን ናይ ባዕልኩምን ናይ ስድራ ቤትኩምን ጥዕና ሓልው ነዛ ቪድዮ ላይክ ብምግባር ንዝበለፀ ስራሕ ክትድግፉኒ ሼር ብምግባር ድማ ንኻልኦት ብሓባር ከም እንምሃር ብዓብዪ ትሕትናን ክብርን ሕቶ ይቕርበልኩም ከምኡ እውን ኣብ ትሕቲ ኮሜንት ሓሳብኩምን ርእይቶኩምን ሃቡኒ እናበልኹ ናብቲ ምይይጥ ብሓባር ክንሰግር ጌጋ ሓደ ኣብ ውዑይ ማይ ካብ 10 ደቂቕ ንላዕሊ ምጽናሕ ብጣዕሚ ዝሑል ቦታ ዘሎ ሰብ ብውዑይ ማይ ነብሱ እንተተሓጠበን ንቡር ኩነታት ኣየር ኣብ ዘለዎ ቦታ ዝነብሩ ሰብ ብውዑይ ማይ እንተተሓጸበን እቲ ውዑይ ማይ ኣብዞም ክልተ ሰባት ቆርበትን ኣካላትን ዝፈጥሮ ጽልዋ ሓደ ኣይኮነን እድሜ ኩሉ እዚ ምግንዛብ የድሊ ዝሑል ቦታ ዘለኩም ሰባት ብውዑይ ማይ ነብስኹም ኣብ ትሕጸብሉ እዋን እዞም ኣብ ታሕቲ ዝጠቕሶም ጉድኣታት ኣብ ኣካላትኩምን ሰውነትኩምን ከይበጽሑ ክትገብርዎም ዝግባእ ጥቕምቲ ሓሳባት ኣተሓሒዘ ክነግረኩም እየ እዚ ቅድሚ ምብርህራይ ኣብ ውዑይ ማይ ካብ 10 ደቂቕ ንላዕሊ ምጽናሕ ከስዕቦ ዝኽእል ፀገማት ንርአ ቀዳማይ ብቐሊሉ ካብ ቆርበትና ሴባም ተባሂሎም ዝጽውዑ ተፈጥሮኣውያን ዘይትታት ብምእላይ ሱር ዝሰደደ ናይ ቆርበት ድርቀት የስዕብ ኣብዚ እዋን ካብ እትርእይዎ ምልክታት ብቐዳምነት ኩሉ ግዜ ብውዑይ ማይ ሻወር ክትወስዱ ከለኹምን ብፍላይ ምሸት ነዊሕ ደቂቕ ዝጸንሕ ናይ ቆርበት ምሕኻስ ይጥቀስ ብውዑይ ማይ ነዊሕ ግዜ ሻወር ኣብ ትወስዱሉ እዋን ደም ዝዘዋወረሎም ሻምብቆታትን ናይ ቆርበት መትንታትን ይሰፍሑ ኣብዚ እዋን ካብ ቁፅር ወፃኢ ዝኾነ ናይ ፈሳሲ ዙርያ ይህሉ እቲ ዝተፈጠረ ሙቐት ድማ ነቶም ዘይትታት ካብ ቆርበትና ብዓይነት ትነት ወይ ድማ ስቲም መልክዕ ከም ዝእለዩ ይገብር በዚ መንገዲ እዩ ድርቀት ቆርበት ዘስዕብ ካልኣይ ናይ ደም ሻምብቆታት ብምስፋሕ ቁልጡፍ ናይ ልቢ ትርታ ሄርት ሬት ምዝባዕ ፀቕጢ ደምን ከስዕቡ ይኽእሉ ምስ ልቢ ዝተተሓሓዘ ናይ ጥዕና ፀገም ዘለዎም ሰባት ብውዑይ ማይ ሻወር ካብ ምውሳድ እንተተቆጠቡ ዝበለፀ እዩ ሳልሳይ ብተደጋጋሚ እዚ ተግባር ምግባር ናይ ቆርበትና ሕማም ናይ ምክልኻል ዓቕሚ ብምድኻም ምስ ለውጢ ኩነታት ኣየር ተተሓሒዙ ንዝመፅእ ናይ ቆርበት ኣለርጅን ፀገማትን ተጋለፅቲ ክገብረና ይኽእል ብጣዕሚ ዝሑል ቦታ ዘለና ሰባት እንታይ ንግበር እቲ ትጥቀምሉ ማይ ብንእሽተን ጥራይ ማይ ልህብ ከም ዝብል ብምግባር ኣብ ውሽጢ ካብ 10 ደቂቕ ንላዕሊ ዘይምጽናሕን ብቐጻሊ ተሓጺኩም ምስ ወዳእኹም ኣብ መወዳእታ ሓንሳብ እውን ይኹን ሙሉእ ኣካላትኩም ብዙሑን ወይ ድማ ኖርማል ማይ ምልዕላቕ እዚ ካብ ሻወር ድሕሪ ምውጣኹም ክመጽእ ዝኽእል ምሕኻኽ ቆርበት ይወግድ ካብ ሻወር ምስ ወጻኹም ተፈጥሮኣዊ ናይ ቆርበት መለስለሲ ዘይትታት ምጥቃም ንኣብነት ዘይቲ ኮኮናት ናይ ዘይቲ ኦሊቭ ኦይል ብቐዳምነት ይጥቀሱ እዚ ብምግባር ክለዓሉ ዝኽእሉ ፀገማት ብልዑል ደረጃ ምንካይ ይከኣል ጌጋ ክልተ ንቆርበትና ብሓይሊ ምሕኻኽ ሻወር ክንወስድ ከለና ነብስና ብናይ ነብሲ ማሕሰይ ወይ ብሩሽ ምሕኻኽ ኣብ ቆርበትና ዘለው ዝሞቱ ዋህዩታትን ርስሓትን ንምእላይ ይሕግዝ ይኹን እምበር እዚ ተግባር ካብ 2 ደቂቕ ንላዕሊ ምግባር ግን ኣድላይ ኣይኮነን ምድግጋም እውን ዝተፈለየ ናይ ቆርበት ፀገም ክሳብ ዘይብልኩም ኣብ ሰሙን ካብ 3 ግዜ ንላዕሊ ተዘይኸውን ይምረጽ ናይ ሰውነትና ቆርበት ንነዊሕ ደቂቕን ተደጋጋምን ብፍላይ ድማ ብሓይሊ ምሕኻኽ ብቐሊሉ ኣብ ቆርበትና ዘለው ጥዑያት ተፈጥሮኣውያን ዘይትታት ብምእላይ ካብ ቀሊል ክሳብ ከቢድ ናይ ቆርበት ፀገም ከስዕቡ ይኽእሉ እዮም ንኣብነት ኤክሴማ ክንጠቅስ ንኽእል ኩሉ ግዜ ነብስና ተሓፂና ምስ ወዳእና ብቆርበትና ብተፈጥሮኣውያን ዘይትታት ብዋናነት ዘይቲ ኦሊቭ ኦይል ኮኮናት ምልኻይ ኣዝዩ ጠቓሚ እዩ ጌጋ 3 ልዑል ጨና ዘለዎም ሳሙናታት ምጥቃም እዚ ተግባር ኣብ ነብሲ ወከፍና ዘስዕቦ ጽልዋ
ዝተፈላለዩ እኳ እንተኾነ ካብ ቀሊል ክሳብ ከቢድ ናይ ቆርበት ፀገማት የስዕብ። እዞም ሳሙናታት ጽቡቕ ጨና ንኽህሉ ተባሂሉ ካብ ዝውሰኸሎም ሰንተቲክ ኬሚካላት ውሽጢ ቤንዛይል ኣልኮል ብቐዳምነት ይጥቀስ። እዚ ኬሚካል ኣብ ቆርበትና ከስዕቦ ካብ ዝኽእሉ ፀገማት ዋና ዋና ዝበሃሉ እዞም ዝስዕቡ እዮም። ሓደ ልዑል ናይ ቆርበት ድርቀት የስዕብ። 2 ኣብ ቆርበትና ዘሎ ጥዑይ ፒኤች የዛብዕ። ጥዑይ ናይ ቆርበት ፒኤች ምህላው ንጥዕና ቆርበትና ኣዝዩ ኣገዳሲ እዩ። ንኣብነት ናይ ጎዳእቲ ባክተርያታት ዕቤት ንምቁራጽ ኣብ ቆርበትና ንዝካየዱ ኬሚካላዊ ለውጥታት ኣድለይቲ ዝኾኑ ኢንዛይማት ንኽመራረቱን ተመሳሰልቲ መስርሕታትን ወሳኒ እዩ። እዚ ሳሙና ነዚ ጥዑይ መስርሕ ከዛብሮ ይኽእል። 3 ካብ ጊዜኡ ዝቐደመ ናይ ቆርበት እርጋንን ምሽብሻብ ቆርበትን ከስዕብ ይኽእል። 4 ዝተፈላለዩ ናይ ቆርበት ፀገም ዘለዎም ሰባት ነዚ ዓይነት ሳሙና ኣብ ዝጥቀምሉ እዋን ዘለዎም ናይ ቆርበት ፀገም ብዝያዳ ክበኣስ ይኽእል። ጌጋ 4 ናይ ነብሲ መሕፀቢ መሕሰይ ነዊሕ ግዜ ምጥቃም። ናይ ነብስና መሕሰይታት ቡሩሻት ካብ 1 ወርሒ ንላዕሊ ምጥቃም ጎዳእቲ ባክተርያታት ብጣዕሚ ብቐሊሉ ኣብቶም መሕፀቢታት ክራብሑን ክዓብዩን ይኽእሉ። ብፍላይ ድማ እቶም መሕፀቢታት ተጠቒምና ምስ ወዳእና እንተዘይፅሪናዮ ብኣገባቡ ክደርቕ እንተዘይጌርናዮን ጎዳእቲ ባክተርያታት ብቐሊሉ ኣብ ልዕሊኡ ክራብሑ ይኽእሉ። ጌጋ 5 ቆርበትና ከየድርቕና ክዳን ምኽዳን። ብፍላይ መራብሕቲ ኣካላትና ዝርከብሉ ከባቢ ብኣገባቡ ከየድርቕና ናይ ውሽጢ ክዳን ፓንቲ ቦክሰር ይኹን ሙሉእ ክዳን ምኽዳን እዞም ዝስዕቡ ፀገማት ከስዕብ ይኽእል። ቀዳማይ ኢንፌክሽን ከስዕብ ይኽእል። ናይ ፈንገስ ኢንፌክሽን፣ ናይ ይስት ኢንፌክሽን እና ተመሳሰልቲ ኢንፌክሽናት ብቐሊሉ ኣብቲ ቦታ ንኽፍጠሩ ይገብር። ካልኣይ ካብኡ ሓሊፉ ድማ ዘየድሊ ሕማቕ ጨና ከስዕብ ይኽእል። ጌጋ 6 ካብ ኣካላዊ ምንቅስቓስ ወይ ድማ ኤክሰርሳይዝ ብድሕሪኡ ብውዑይ ማይ ምሕፃብ። ናይ ኣካላትና ምንቅስቓስ ወዲና ብቐጥታ ናብ ሻወር ቅድሚ ምኻድና ካብ 10 ክሳብ 15 ደቓይቕ ሰውነትና ውሽጢ ክካየድ ዝፀንሑ ስርዓታት ክረጋግኡ ምፍቃድን ብምቕጻል ብኖርማል ወይ ድማ ብዙሕ ማይ ምሕፃብን ኣብ ጭዋዳታትናን መገጣጥምትናን ክፍጠሩ ዝኽእሉ ናይ ቃንዛን ምሽምራር ስምዒትን ብዝለዓለ ደረጃ የወግድ። ብተጻራሪኡ ድማ ኣብ ኩሉ ሰብ እንተዘይኮነ እኳ ካብ ድሕሪ ኣካላዊ ምንቅስቓስ ውዑይ ማይ ምሕፃብ ናይ ድኻምን ምዝላል ስምዒትን ከስዕብ ይኽእል። ጌጋ 7 ምስ ተመገብና ብቐጥታ ሻወር ምውሳድ ሰውነትና ዝጥቀመሉ ናይ ሙቐት መጠን ይፈላለ እምበር ዝተመገብናዮ ምግቢ ንምሕቃቕ ዝተፈላለዩ ናይ ሙቐት ሓይልታት ይጥቀም። ምግቢ በሊዕና ብውሕዱ 30 ደቓይቕ ከይተፀበና ሻወር ኣብ እንወስደሉ ግዜ እቲ ናብቲ ናይ ምግቢ ስርዓት ሙሉእ ብምሉእ ክካየድ ዝነበሮ ናይ ሙቐት ሓይሊ ፍርቂ ናይ ቆርበትና ግድግዳታት ይኸይድ እሞ እቲ ዝተረፈ ፍርቂ ጥራሕ እዩ ናብ ምግቢ ምሕቓቕ ስርዓት ይመጽእ። ኣብዚ እዋን ዝተመገብናዮ ምግቢ ንምሕቓቕ እኹል ናይ ሓይሊ መጠን ስለ ዘይህሉ ሰውነትና ኣብ ውጥረት ይኣቱ። በዚ ምኽንያት ካብ ዝተመገብናዮ ምግቢ ፍርቂ ዝኣክል ከይተሓቐቐ ናብ ዓብዪ መዓንጣ ወይ ድማ ላርጅ ኢንቴንሽን ይበጽሕ። ምስ ዝተተሓዘ ድማ እዞም ዝስዕቡ ምልክታት ክንርዳእ ይገብረና። 1 ናይ ከብዲ ምሕባጥ ምግሳዕ ኣብ ከባቢ ደረስና ምውዓይ ምሕራር። 2 ናይ ከብዲ ከቢድ ቃንዛ። 3 ናይ ምምላስ ምዕውልዋል ስምዒት ይስምዓና። እምበኣር ከስ ክቡራት ፍትዋትን ናይዚ መደብ ጥዕና ተኸታተልቲ ኣብ ናይ ሎሚ ቪድዮ ጠቐምቲ ሓሳባትን ምኽርታትን ከም ዝረኸብኩምሉ ተስፋ ይገብር። ናይዛ ቪድዮ መልእኽቲ እንተፈቲኹምዋ ላይክ ከምኡ'ውን ናብ ብዙሓት ምእንቲ ክትባጻሕ ሼር ብምግባር ኣካፍሉ። ኣብ ቀጻሊ ብተመሳሳሊ ትሕዝቶ ክሳዕ ንራኸብ ድማ as always thank you for watching.